ዝኾነ ሰብ ናብ ገዛኻ ይመጽእ እሞ ከምዚ ይብለካ፣ መዓልቲ መዓልቲ 86,400 ብር ክህበካ እየ፣ ግን ግድን ኣብታ ዝሃብኩኻ መዓልቲ ክትውድአን ኣለካ። ዝገርም ውህብቶ ሓቀይ፣ ኣብ ሕድሕድ መዓልቲ ካብኡ ዘይበልጽን ዘይንእስን ኢኻ እትወሃብ። ክትቕምጦ ወይ ክትዓቑሮ ኣይትኽእልን። ፈጣሪ ነንሕድሕድና ብዘይ ምንም ኣድልዎ ተመሳሳሊ ውህብቶ ይህበና ኣሎ። ናይ ህይወትና ዝበለጻ ውህብቶታት፣ መዓልታዊ 86,400 ሴኮንድታት። እዘን ሴኮንድታት እዚአን ናይ ግድን በብመዓልቱ ክንጥቀመለን ኣለና። ክነቕምጠን ወይ እውን ክንዓቑረን ኣይንኽእልን። ዘበጥበጥ እንዳበልና ክነጥፈአን ወይ እውን ኢድናን እግርናን ዓጻጺፍና ከም ንፋስ ሃፈፍ እንዳበላ ክንርእየን ንኽእል ኢና። ወይ እውን ኣእምሮና ንምዕባይ፣ ንስራሕን ካልኦት ንምሕጋዝን ክነዋፍረን ንኽእል። ኢሉ እውን ምስ ስድራናን መሓዙትናን ንምዃን ክንጥቀመለን ንኽእል። እዘን ልዕሊ ኩሉ ሃፍቲ ዝኾና ውህብቶ ኣበይ ነውዕለን ንባዕልና ዝምልከት ዋላ እኳ እንተኾነ፣ ከምቲ ንገንዘብ መደብ ጌርና እንጥቀመሉ፣ ነዘን ሴኮንድታት እውን ነንሕድሕደን ከም ብር እንዳሓሰብና ክንጥቀመለን ይግባእ። ክባራት ውህብቶ ፈጣሪ እየን፣ ብዝግባእ ክንጥቀመለን ኣለና። ሓንቲ ሴኮንድ ብዘይ ምንም ቁም ነገር ምሕላፍ ማለት ንሓንቲ ሴኮንድ ምሟት ማለት እዩ። እቲ ምንታይሲ ካብ ዝሞቱ እትፍለየሉ ነገር የብልካን። እዚ ማለት ግዜኻ ዘይምጥቃም ዘይምንባር እዩ እሞ፣ ሕድሕድ ሴኮንድታት ኣብ ጥቕሚ ብምውዓል ብድውልና ካብ ምሟት ንድሓን። እዚ ብራይት ዌቭ ነይርኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ።